كبراتن كبرانن انكو عبدحان متاقوم ازي تاريخات متحف قدوس كخون كله تاريخ أبونا آدمن أدينا هيوانن بعمقوت كنرينا كم تقولاتكم تفلتقوا تاريخ آدمن هيوانن اتافر بمبلعم مخنات كساب كندي كم ستساقايو نذكرينا اسكا دحرز تاريخ ودكات سلو بصحات مستيرات نمرمر بحق فرحان تقوم مقرات المبلعن كند زواغا كخفل نيروودو اكسابيرك نتا نمنتاي فترة اتا تصبقون كفون كنالالي انتا كبرتنا اكسابير نتخفون تصبقون كنالالي ايدالين مالديو كاب امس بلعو عينتم تخفتا تصبقون كفون بمفلات كما نحاد خونيبل امباركس اتناي تمن مخري قنع نيرو مالديو هيوانكا قيلك كوي بدلتن مالديو زبل حطوطات تحرز تاريخ بمخاد ملسوم كنرينا كورات خطاتلتنا كلتا تراي كوينوم تفتيروم دحر قروب كزي نبزل عالم زمالقو زرق نقستات كسام مخان زباتحو كام نشتي بوتا تبكيسوم نعالم زمحادرو عبيت هزبتات سفتقرو حيالان زولدو ناي كل زرق سب عدنا بونك خونز خالو تاريخ عدا من هيوان النيو أملاخ بزي مرمر طبابو زدنقو فطرتات أفريو مستر سنة فطرات كساب لومي بزخونة ساينساون سبقاون مرمر ملو بملو كفلت أي كالن أملاخ أبشدشتا معالتات إسرانكلتن فطرتات فترة فطرتات كاب زي هلاوة ناب هلاوة بممتع زدنق طبابو قلتا كاب كلهم فطرتات اتز خبرن ملك أكسابير زخونن دما ود سابيو أكسابير أمو وداتا معالت فطرتو مالت بقلة عربي نتعزي سدنقن صفتون ودسب بملكعن بأمثالون أب صفتقرلو علتيو آدم مالت كم مريت استفتقره زتصبقه ملكع سناي مالت كون كلو آدم قدسيت شوعة بحرياتيو ازياتهم دما 4 بحريات السقا مالت كاب نفاس حاوي ماين مريتن كم اوين 3 بحريات نفسي كاب لبي قالن استنفاسن استفتقريو اتستفت رسنا فترات ستزاسملا اب قلة عربي ساعة 3 ورح ميازيا اب ربعي معالتي اما خل مدري اتركب إلدا اب تبهال بوتا ود 30 عمت من اسي كوينو بملك انا امثال نكساب هيريو آدم نإنسساتاتن أعواف سماين أراوت مدرن تبعتين أنستين كوينوم كمتو خلو سميوت ألوم نبارا انتو خنقنا نادم كم أسخانت ردائيت أي ترخبتن እግዚአብሔርን ወድ ሰብ በይኑ ኸውን ጽቡቕ ኣይኮነን እቲ ምጥኑ ረዳኢት ንፍጠረሉ በለ እግዚአብሔር ድማ ኣዳም በይኑ ብምዃኑ ኣብ ልዕሊ ኣዳም ከቢድ ድቃስ ኣውረደሉ እሞ ሙሉእ ብምሉእ ከይተበራበረን ከይተሰምዖን ካብ ጎኑ ሓንቲ ዓፅሚ ወሲዱ ነታ ዓፅሚ ስጋ ኣልቢሱ ንሄዋን ጓል 15 ዓመት ጽብቕቲ ገይሩ ፈጠራ ኣብቲ ዝተፈጠረሉ ምድሪ ኣዳም 40 መዓልቲ ሄዋን ድማ 80 መዓልቲ ምስ ጸንሑ ናብ ገነት ኤዶም ኣእተዎም በዚ መሰረት ድማ ቅድስቲ ቤተ ክርስቲያንና ነወዳት ኣብ 40 መዓልቶም ነዋልድ ድማ ኣብ 80 መዓልተን ከም ዝጥመቑን ውሉድ እግዚአብሔር ከም ዝኾኑን ትገብር ኣብዚ ግዜሲ እግዚአብሔር ኣብ ማእኸል ገነት ዝነበረ ፍረታት ክበልዑ ኣፍቀደሎም እንተኾነ ግና ዕፀ በለስ ተባሂላ ትጽዋዕ ፍረ ከይበልዑ ኣዘዞም ካብዛ ፍረ ተበሊዕኩም ሞት ክትሞቱ ኢኹም ኢሉ እውን ኣጠንቀቖም ኣዳምን ሄዋንን ትእዛዝ እግዚአብሔር ኣኽቢሮም ን7 ዓመት ዝኣክል ኣብ ገነት ነበሩ እግዚአብሔር ዝፈጠሮም ኩሎም ፍጥረታት ብህላውኦም ጥራይ ክብሪ እግዚአብሔር ዝገልጹ ዘማርያን እዮም ካብታ ሓያል ፀሓይ ክሳብታ ንእሽተይ ፃፀ ንፈጣሪኦም የመስግኑ ካብታ ዘማሪት ዑፍ ክሳብ እንቁርዖብ ንፈጣሪኦም የመስግኑ ናይዞም ኩሎም መዝሙር ዝዝሙሩ ፍጥረታት ሓለቓ ድማ ወዲ ሰብ ነበረ ካብዞም ኩሎም ዘደንቑ ፍጥረታት እቲ ዝበለፀ ፍጥረት ብኣምሳለ ፈጣሪ ፈላጥ ገዛእን ህያውን ኮይኑ ዝተፈጠረ ወዲ ሰብ እዩ እግዚአብሔር ንሰብ ብመልክዕናን ብኣምሳልና ንፍጠር ክብል ምስ ሰምዑ ቅዱሳን መላእኽቲ ንእግዚአብሔር ዝመስል ፍጥረት ከመይ ዝበለ ኮን ይኸውን ኢሎም ንምርኣዩ ዝተሃንጠይሉ ግሩምን ዘደንቕን ፍጥረት ወዲ ሰብ እዩ ወዲ ሰብ ናይ እግዚአብሔር ኣድናቕ ስራሕ
ማስተርፒስ ንኩሎም ህዋሳት ጠቕሊሉ ዝሓዘ ንኡስ ዓለም ካብ ሙሉእ ስርዓተ ከዋኽብትን ላዕሊ ዝተሓላለኸ ኣእምሮ ዘለዎ ጠቢብ ክነብር እምበር ክመውት ዘይተፈጠረ ንጉስ ኣብ ስራሓተ ኣዳኳ ሸምካዮ ከም ዝብል እግዚኣብሔር ኣብ ኩሉ ፍጥረታት ዝሾሞ ገዛ እዩ። ኣዳም ዝብል ስም ነታ ኣብ ጎኑ ዝነበረት ሄዋን እውን ዘጠቓልል ስም እዩ። ወድን ጓልን ገይሩ ፈጠሮም ባሮኾም እውን ስሞም ኣብታ ዝተፈጥሩላ መዓልቲ ኣዳም ኢሉ ፀውዖም ከም ዝብል ኣዳም ኣኽሊል ፍጥረታት እንተኾነ ሄዋን ድማ ኣዳም ዝተፈጠረ ድሕሪኡ ካብ ጎኑ ወፅያ ዝተሰርሐት መወዳእታ ፍጥረት ምዃና ኣብ ልዕሊ ኣኽሊል ፍጥረታት ዝኾነ ኣዳም ብክብሪ ከም እትቕመጥ ከም ዕንቁ ዝበረህት ገበራ። ኣዳም ካብ ፍጥረታት ኣብ መወዳእታ ምፍጣሩ ካብ ክብሩ ብተወሳኺ ካብ ትዕቢት ዝከላኸል ገለልኡ ነበረ። ኣዳም ንኩሎም ፍጥረታት ክርኢ ከሎ ብህላወ ካብኡ ከም ዝቕድሙ ክሓስብ ከሎ ንሱ ግና ገዛኡ ኮይኑ ኣብ ልዕሊኦም ብምሻሙ ንኩሎም ፍጥረታት ከይንዕቕ ይሕግዞ ነበረ። ነቲ ትሑት ምንዓቕ ትዕቢት እዩ እሞ እግዚኣብሔር ንወዲ ሰብ ብነብሱን በርኣዩኡን ነባቢ ለባዊ ገይሩ ህያው ገይሩ ምስ ፈጠሮ ናብ ፍጹም ፈጣሪ ዝመስል ክብሪ ክዓቢ ዝኽእል ነፃ ፍቓድ ወይ ገዛ ርእሱ ምዃን ሃቦ። እግዚኣብሔር ብዘይ ዝኾነ ፀገም ብዘይ ዝኾነ ዘድልዩ ነገር ንፍጥረታት ብፍቓዱ ፈጢሩ እዩ። ንሱ ብምፍጣሩ ዝረኽቦ ወይ ዝጎድሎ ነገር የብሉን። ብኢድ ሰብ ኣይግልገልን። ብባህሪኡ ብፅኡን በይኑን ዝኾነ ገዛ እዩ። ክምስገን ኢሉ ፈጠረና ኸይንብል ብባህሪኡ ዓለም ከይተፈጠረ ኣብኡ ብዝነበረ ክብሪ ኣብ ርእሱ ዝኸበረ እዩ። ክንኣምኖ ኢሉ ፈጠረና ኸይንብል ንሕና እንተዘይኣመናዮ ንሱ እሙን ኮይኑ ይነብር። ንርእሱ ክኽሕድ ኣይክእልን እዩ እሞ ስለዚ እግዚኣብሔር ንሰብ ዝፈጠሮ ዝኾነ ነገር ስለ ዝደለየ ዘይኮነስ ብፍቓዱ እዩ። ሰብ ብዘይ መደብ ወይ ብፍቓዱ በርኣይኡ ምስ ተፈጠረ እግዚኣብሔር ንወዲ ሰብ ነዚ ነፃ ፍቓድ ሂብዎ። ኩሉ ነገር ኣዳልዩ ብፍጹም ፍቕሩ ንሰብ ምስ ፈጠሮ ሰብ ድማ ብተርኡ ንእግዚኣብሔር ዘለዎ ፍቕሪ ኸርኢ ዕድል ክህቦ ፈተወ። ናይ ምምራፅ ናጽነት ክሳብ ዘይብልካ ፍቕርኻ ክተርኢ ኣይትኽእልን ኢኻ እሞ እግዚኣብሔር ንወዲ ሰብ ንእግዚኣብሔር ክሳብ ዘይምፍቃር ክመርፅ ናጽነት ሃቦ። ናይ ወዲ ሰብ ብዘይ ነፃ ፍቓድ ተዝፍጠር ነይሩ ካብ ሓንቲ ናይ ምፍራይ ማሽን ዝሓለፈ ዋጋ ኣይመሃለዎን እሞ ነቲ ክፉእ ንምንጻግ ነቲ ጽቡቕ ምምራፅ ክኽእል ነፃ ኮይኑ ተፈጠረ። ብግዴታ ዝግበር ጽቡቕ ነገር ጽቡቕ ኣይኮነን ይብል ቅዱስ ባሲልዮስ። እግዚኣብሔር ንወዲ ሰብ ነፃ ፍቓዱ ተጠቂሙ ብተኣዛዝነት ናብ መወዳእታ ፍጹምነት ክሰጋገር ዘቕረበሉ መሰጋገሪ ኣብ ማእኸል ገነት ካብ ዝነበረት ዕፀ በለስ ከይበልዕ ምኽልካሉ ነበረ። ዕፀ በለስ ናይ ወዲ ሰብ ነፃ ፍቓዱን ናይ ተኣዛዝነት ኣኽሊሉን ዝረኽበሉ መንገዲ ነበረ። ዕፀ በለስ ዘይምብላዕ ንወዲ ሰብ ናብ ፍጹምነት ዘብፅሕ ናይ ተኣዛዝነት ፈተና ክኸውን ከሎ ንምፍጻሙ ግና ኣዝዩ ቀሊል ትእዛዝ ነበረ። እግዚኣብሔር ንኣዳም ኣየር ናብ ውሽጢ ከይተእቱ ኣይተተንፍስ፣ ዓይንኻ ሸፊን ከይትኽፈት፣ ካብ ሓደ ቦታ ኣይትነቓነቕ ዝብሎ ዓይነት ኣጸገምቲ ትእዛዛት ኣይሃቦን። ካብ ኣሽሓት ዝቝፀረ እዋን ፍረ ክበልዕ ኣፍቂድሉ ሓንቲ ኦም ጥራይ ብዘይምብላዕ ተኣዛዝነቱ ክፍጽም ነገሮ። ልቢ በሉ ኣዳም ኣብቲ ግዜቲ ናይ ስሳዕ ጥሜት ኣይነበሮን። ስለዚ ካብ ሓንቲ ኦም ሓሊፉ እውን ካብ ኩለና እዋን ፍረ ከይበልዕ እንተዝኽልከለ እውን ዘይከብድ ትእዛዝ ነበረ። ዕፀ በለስ ብባህሪኡ ክፋእ ዝሓዘለ መርዛም ኦም ኣይኮነን። እግዚኣብሔር ካብ ፍረ ኣይትብላዕ ዝበሎ ኦም ስለ ዝነበረ እምበር እታ ኦም ናይ ተኣዛዝነትን ዘይተኣዛዝነትን ንምምራፅ ዝተዳለወት መሳርሒት ኮነት። ኣዳምን ሄዋንን ካብ ፍረ እንተዘይበልዑ ናይ ተኣዛዝነት ኦም ክትከውን ነይራያ። ቆንጢሶም ተበሊዖም ግና ናይ ዘይተኣዛዝነት ኦም ትኸውን። እግዚኣብሔር ዕፀ በለስ ዝፈጠረ ወዲ ሰብ ነፃ ፍቓዱ ተጠቂሙ ብዝውስኖ ውሳነ ናብ ዘለኣለማዊነት ክሰጋገር ምልክት ክኸውንን ናይ ተኣዛዝነት ህይወት መለማመዲ ክኸውን ጥራይ እዩ። እዚ ትእዛዝ ንኢመዋትነት ንምሽላም ቃል ዝኣቱ ናይ ህይወት መምርሒ ነበረ። እታ ኦም ፍሉይ ሽሕራዊ ኦም ኮይና ኣይኮነትን። እግዚኣብሔር ንኣዳም ትእዛዝ ክህብ ክብል ንበይና ጠቒሱ ልዓላ እምበር ዝተፈጠረት ሶሉስ ምስ ካልኦታ እዋምያ ነይራ። ዕፀ በለስ ምዃና ገዲፍካ ኦም ናይ ጉንዲ ናይ ሽባኻ ናይ ስየ ኦም እውን ተትኸውን ነይራ ኣይትቖንጥስ ተባሂሉን ተዝእዘዝ ነይሩ። እታ ኦም ክፉእን ጽቡቕን ንምምራፅ ዝተዳለወት ኣብ መንጎ ፈጣርን ፍጡርን ኣብ መንጎ ገዛእን ተገዛእን ምልክት ትኸውን ኦም ምዃና ዘይተርፍ ነበረ። ብሓፂሩ በዚ ናይ ዘመና ቋንቋ
ዕፀ በለስ ንወዲ ሰብ ንእግዚአብሔር ካብ ምምላኽን ዘይምምላኽን ሓዲኡ ክመርጽ ዝቐረበሉ ናይ ምርጫ ድምፂ መውሃቢ ሳንዱቕ ክትከውን ከላ ነታ ዕፀ በለስ ንውድቀት ወዲ ሰብ ከም ምኽንያት ምቕራብ ነቲ ምርጫ ዝፈጸመ ወዲ ሰብ ገዲፍካ ነቲ ድምፂ መውሃቢ ሳንዱቕ ከም ገበነኛ ምውሳድ እዩ። አዳምን ሔዋንን ንእግዚአብሔር ብነጻ ፍቓዶም ተጠቂሞም ምፍቃሮምን ንዕኡ ምእዛዞምን ከርእዩሉ ዝኽእሉ መንገዲ ንህይወቶም ብዙሕ ዘየድሊ ዝነበረ ዕፀ በለስ ብዘይ ምብላዕ ጥራይ ነበረ። ነዚ ክገብሩ እንተዝኽእሉ ነይሮም ነቲ ናይ ምምሳል እግዚአብሔር መወዳእታ ክብሪ ረኺቦም ናብ ዘለኣለማዊነት መዓረጉ ነይሮም። ቅዱስ ጎርጎርዮስ ዘኑሲስ ከም ዝበሎ እታ ኦም ዝተቐመጠት ወዲ ሰብ ቀስ ብቐስ ናብ ህያውነት ክመጽእን ብሕጊ ህይወት ህያው ክኸውንን ነበረ። አዳምን ሔዋንን ዝተዋህቦም ናጽነት ተጠቂሞም ህይወት ምምራጽ ብዘይምኽኣሎምን ካብ ፍረታኦም ብምብልዖምን ናይ ገዛእ ርእሶም ናጽነት እሱራት ናይ ገዛእ ፍቓዶም ግዳያት ኮነ ይብል። ዝተጻሕፉ ትእዛዛት ኣብ ዘይነበረሉ እዋን ንዓኣቶም ዝተዋህበት በይና ሕጊ ካብ ፍረታኦም ክጾሙ ነበረ። ኣይትዞሙ ብሓሶት ኣይትመስክር ንወለደኻ ክብር ዝብል ሕጊ ኣይተዋሃቦምን። እንተኾነ ግና ኣብ ገነት ከለዉ ዝነበረቶም ሓንቲ ሕጊ እሳ ድማ ንኹሎም ሕግታት ትፍጽም ናይ ፍቕሪ ሕጊ ጥሒሶም ክብሮም ስኢኖም። ገሊኦም ሰባት አዳምን ሔዋንን ዕፀ በለስ ካብ ምብልዖም ቅድሚ ሕጂ ገለ እኳ ከም ዘይፈልጡ ኮይኖም ጸኒሖም ብፍረታኦም ፍልጠት ከም ዝረኸቡን እታኦም እውን ጥበብ ከም እትህብ ገይሮም ይሓስቡ። ነቲ ናይ ተመን ቃል ሒዞም እውን እግዚአብሔር ኣፍልጦ ከሂልዎም ኢሉ ነታኦም ከም ዝኸልከሎም ገይሮም እውን ይገልጹ እዮም። ብሓቂ እግዚአብሔር ዕላሙ ካብ አዳምን ሔዋንን ነታኦም ምኽልካል እንተዝኸውን ነይሩ ብዛዕባ እቶኦም ከይተዛረበ ጥራይ ነታኦም ከይበልዕዋ ክገብር ምኽኣለ። ሙሉእ ብሙሉእ ነታኦም ከይፈጠራ ወይ ድማ ጸኒሑ እውን ከይርእዋ ክገብር ምኽኣለ። እግዚአብሔር ዕላምኡ ወዲ ሰብ ንፈጣሪኡ ብግዴታ ዝግዛእን ዝነግድን ባርያ ከይከውን ፈቲን መሪጹን ብናጻ ፍቓዱ ንኣምላኹ ከምልኽ ዝኽእል ምግባር እዩ። ካብዚ ወፃኢ ግና አዳምን ሔዋንን ዕፀ በለስ ካብ ምብልዖም ቅድሚ ሕጂ ኣፍልጦ ዝነበሮም እዮም። ወዲ ሰብ ክፍጠር ከሎ ካብ መላእኽቲ ሒደታት ሒትካዮ ተባሂሉ ከም ዝተጻሓፈ ኣፍልጦ ዝነበሮ ፍጥረት ነይሩ። እዚ እንተኾይኑ ዕፀ በለስ ክፉእን ጽቡቕን ተፍልጥኦም ንምንታይ ተባሃለት? አዳምን ሔዋንን ከ ካብ ፍረታኦም ምስ በልዑ ኣዒንቶም ተኸፈተ ንምንታይ ተባሃለ? ቅድሚኡ ኣዒንቲ ይነበሮምን? ሔዋን ነታኦም ንምብላዕ ከም እተብህግን ከም እተመንን ብምንታይ ፈለጠት? ምርኣይ እንተዘይትኽእል ነይራ ናብታ ዝተመነየታ ፍርኦም ንምንታይ ተመጣጠረት? ይብል ኣባ ጊዮርጊስ። እግዚአብሔር ጽቡቕን ክፉእን ተፍልጦም ኣይትብላዕ ካብ ኣብ ዝበላዕካላ መዓልቲ ሞት ክትመውት ኢኻ ኢሉ ንኣዳም ኣዚዝዎ እዩ። ስለዚ እታ ኦም ጽቡቕን ክፉእን ተፍልጥ እንተኾይና ወዲ ሰብ እንተዝፈልጥ ንእግዚአብሔር እንታይ ምጎድኦ ነይሩ እሞ ዝኸልከሎ? እቲ ተመን ዝበለ ቁኑዕ ማለት ድዩ? ወዲ ሰብ ቅድሚ ፍልጠት ነይርዎ እንተኾይኑ እግዚአብሔር ዝኽልክሎ ዝነበረ ፍልጠት እንታይ እዩ? ነዚ ንምምላስ ሓንቲ ኣብነት ንጠቐም። ሓደ ኣቦ ንውሉዱ ኣብዛ ትዘውር ዘላ ማሽን ኢድካ ይተእቱ እንተእቲኻያ ኢድካ ክትቁረጽ ኢሉ የጠንቅቆ ንበል። እቲ ቦ ነዚ ምስ በለ ሓደ ተንኮለኛ ሰብ መጺኡ ኣብዛ ማሽን ኢድካ የእቱ ኢሉ ይመኽሮ። እቲ ቆልዓ ድማ ኣይፋለይን ኣቦይ ኢድካ ይተእቱ እንተእቲኻያ ክትቁረጽያ ኢልኒ ይብል። እቲ ተንኮለኛ ድማ ኣቦኻ ከምኡ ዝበለካ ኢድካ ስለትቁረጽ ዘይኮነስ ኢድካ ናብዛ ትዘውር ዘላ ማሽን ምእታው እንታይ ምዃኑ ከይትፈልጥ ኢሉ እዩ ይብል። እቲ ቆልዓ ድማ ነዚ ምኽሪ ሰሚዑ ኢዱ ናብታ ማሽን ይእተዋ። ኢዱ ድማ ተቆረጸ። ሽዑ ዓይኑ ተኸፈተ። ኣቦኡ ዝኸልከሎ ማሽን ኢዱ ናብ ውሽጢ ምእታው እንታይ ምዃኑ ፈለጠ። ኢዱ እውን ሰኣነ። ተሓቢኡ ክበክ ከሎ ኣቦኡ ወደይ ኣብያ ኣለኻ ኢሉ ይጽውዖ። እቲ ቆልዓ ድማ ኢደይ ስለ ዝተቆረጸት ፈሪሐ ተሓቢኤ ይብል። ኣቦኡ ኢድካ ከመይ ተቆረጸት? ኢድካ ናብታ ትዘውር ማሽን ኣእቲኻያ ዲኻ ይብሎ። እቲ ታሪኽ ከምኡ እንዳበለ ይቐጽል። ዕፀ በለስ ክፉእን ጽቡቕን የፍልጥ ዶ? እወ የፍልጥ እዩ። ናይ ተኣዛዝነት ጸጋ ብዘይ ተኣዛዝነት ዝመጽእ ውርደት የፍልጥ። አዳምን ሔዋንን ቅድሚ ካብታ ፍረኦም ምብልዖም ዝነበሮም ክብሪ ይፈልጡ ነይሮም እዮም። ነታኦም በሊዖማ ድማ ካብ ክብሪ ምውራድ እንታይ ምዃኑ ፈለጡ። ኣዒንቶም ተኸፊቱ ዝፈለጥዎ ናይ መጀመርያ ፍልጠት ድማ ጥርሖም ምዃኑ እዩ። ነቲ ጽቡቕ ተመንዚዖም ነቲ ክፉእ ተሰኪሞም ፈለጥዎ። ወዲ ሰብ ዕፀ በለስ ብምብልዑ ዝበለጸ ክብሪ ክረክብ ይኽብል ነቲ ዝነበሮ ክብሪ ሰኣነ።
ኣምላኽነት ክረክብ ኢሉ ናይ ዝነበረ ሰብኣውነት ሰኣነ። ካብ ፍረታኦም ምስ በልዐ ኣዳም ኣሸንጓንዶ ምስ ኣምላኽ ማዕረ ክኸውን ካብ መብልዑ ቅድሚ ሕጂ ካብ ዝነበሮ ክብሪ እውን ማዕረ ክኸውን ኣይከኣለን። ንሰብ ቁኑዕ ዝመስል መንገዲ ኣሎ፣ መወዳእቱ ግና ሞት ዝብል ቃል ዝሓሸ ክብሪ ክረክብ ኢሉ ናብ ሞት ምስተጓዓዘ ኣዳም ዝሰማዕ ኮነ። እቲ ብዕፀ በለስ ዝተረኸበ ጥበበኛታት ኢና እንዳበሉ ዓሸው ዝብል ዓይነት ናይ ሓጢኣት ፍልጠትን ውርደትን ነበረ። ወዲ ሰብ ጥርሑ ምዃኑ ንምፍላጥ ኢሉ ንእግዚኣብሔር ናይ ምፍላጥ ጸጋ ሰኣነ። መልአኽ ቅዱስ ሩፋኤል ንጻድቕ ሄኖክ ነታ ናይ ዕፀ በለስ ኦም ከርእዮ ከሎ ከም ዝበልዎ እዛ ኦም እንታያ በልክዎ። ቅዱስ ሩፋኤል እውን መለሰለይ እዞም ቀዳሞት ሽማግለታት ኣቦኻን በዓልቲ ቤተ ኣደይኻን ካብኣ ዝበልዕዋ ናይ ጥበብ ኦም እያ። ጥበብ ፈለጡ፣ ዓይንቶም እውን ተኸፈታ፣ ጥርሖም ከም ዝኾነ እውን ፈለጡ፣ ካብ ገነት እውን ተሰጎጉ። ሓንቲ ፍረ ኦም ምብላዕ ንወዲ ሰብ ክንዲ ዝዋጋ ከኽፍሎ ዶ ነይርዎ ኢሉ ነቲ ጉዳይ ናይ ሓንቲ ፍረ ጉዳይ ገይሩ ዝርዳእ ሰብ እንተሎ ለዋሂው። ንኣዳምን ንሄዋንን ዘውደቐቶም እታ ፍረ ዘይኮነትስ ነታ ፍረ ዝበልዑሉ ምኽንያት እዩ። ዕፀ በለስ ዝበልዑ ቃል ተመን ሰሚዖም ኣምላኽ ክኾኑ ስለ ዝደለዩ እዩ። ናይቲ ፍረ ቅራፍ በስናኖም ክፍንቅሉ ከለዉ ንመንግስቲ ኣምላኽ ክፍንቅሉ ይፍትኑ ነበሩ እምበር ጥሜቶም ይኽድኡ ይነበሩን። ስለዚ እቲ ጉዳይ ኣምላኽነት ናይ ምድላይ ዘይተኣዛዝነትን ብነፃ ፍቓድ ምዕማፅ እዩ። ነዚዩ ቅዱስ ኤፍሬም ዕፀ በለስ ምብላዕ ሄዋን ዕንጨይቲ በሊዓ ዝገበረቶ ምዕማፅ ኢሉ ዝፅውዖ። ጥራሕካ ምዃንካ ምፍላጥ ፍልጠት እንተኾይኑ ንኣዳምን ንሄዋንን ተዝተርፎም ነይሩ። ቅዱስ ባሲልዮስ ከምዚ ይብል ጥርሖም ዘይምፍላጥ መሓሾም ብምፍላጦም ምኽንያት ናይ ወዲ ሰብ ሕልና ንኡሳን ድሌታት ንምምላእ ናብ ምጭናቕ ወደቐ። ንርእሱ ክዳን ንምድላውን ጥርሖ ንምሽፋንን ተጨነቐ። በዚ ምኽንያት እዚ ድማ ናብ ፈጣሪኡ ጥራይ ካብ ምርኣይ ኣቋሪፁ ልቡ ናብ ካልእ ነገር ተኸፈለ። ናይ ብርሃን ክዳን ዝተኸደነ ንጉስ ወዲ ሰብ ዝባኑ ንምሽፋን ቆጽሊ ተጠቀመ። ፈጣሪኡ ድማ ድሕሪኡ ናይ ቆርበት ክዳን ኣልቢሱ ካብ ገነት ኣውፅኦ። ገዛ እንስሳት ኣኽሊል ፍጥረታት ዝኾነ ኣዳም ናይ እንስሳ ቆርበት ለቢሱ ካብ ገነት ክወፅእ ካብ ምርኣይ ንላዕሊ እንታይ ዘሕዝን ነገር ኣሎ? ሰብከ ክቡር እንዳሃለዋ ኣይፈለጦን ከም ዝጠፍኡ እንስሳታት መሰለ ዝብል መዝሙረ ዳዊት ነታ ዓለት ዝሰማዕ ነበረ። ኣዳምን ሄዋንን ዕፀ በለስ በሊዖም ናይ ጥርሲ ፍልጠት ተጎናፂፎም ካብ ገነት ምስ ተሰጎጉ ክዳንን ምግብን ናይ ወዲ ሰብ ናይ ህይወት ዘመን ሕቶ ኮይኑ ተረፈ። ወዲ ሰብ ዝወደቐ ብምብላዕ ክኾን ከሎ ዝተጨነቆ ንዕርቃን ብምዃኑ ንዓብ ክብሪ ዝተፈጠረ ወዲ ሰብ ኣብ ምድሪ ዘሕለፋ ኣዝያ ሓፃርን መሪርን ዘመን መብዛሕትኡ ምግብን ክዳንን ንምምላእ እንዳተቓለሰ ይፍፅማ። ናይ ዕለት እንጀርኡን ናይ ዓመት ክዳኑን እንዳደለየ ዕድሚኡ ከንቲ ይኸውን። እግዚኣብሔር ኣብ ልዕሊ ኣዳም ዝተዛረቦ ናይ መርገም ቃል እውን 3 ግዜ ክትበልዕ ኢኻ ዝብል ቃል ምዝራቡ ናይ ወዲ ሰብ ጥፍኣቱን ቅፅዓቱን ምግቢ ከም ዝኾነ የርኢ። ብፃዕርኻ ካብኣ ክትበልዕ ኢኻ፣ ብቋል ምድሪ ክትበልዕ ኢኻ፣ ብርሃፅ ገጽካ እንጀራ ክትበልዕ ኢኻ። ካብ ኣዳምን ሄዋንን ድኽመት ድሕሪኡ ክዳን እውን ኣብ ልዕሊ ወዲ ሰብ ዝወረደ ካልእ ዓብ በሰላ ኾነ። ወዲ ሰብ ሰብነቱ ጥራይ ዘኽብር ፍጥረት ከም ዝኾነ ክዳን ብምርኣይ ምግማት ኣከዳድንኡ ርኢኻ ምኽባር ክዳኑ ርኢኻ ምንዓቕ ናይ ዓለም ህይወት መምርሒ ኾነ። ንዘለኣለማውነት ዝተፈጠረ ወዲ ሰብ እውን ካብ ገነት ምስ ተሰጎገ ካብ ዝለበሶ ናይ ቆጽልን ኣጎዛን ክዳን ብተወሳኺ ክዳን ንምቕያር ብዙሕ ፃዕሪ ዝፅዕር ኮነ። ክዳን ዕርቃን ንምሽፋን ካብ ምልባስ ሓሊፉ ሎም ዝተኸደኖ ጽባሕ ምድጋም ኣብ ቅድሚ ሰብ ዝሕፍር ነገር ኮነ። ስለዚ ኣብ መብዛሕትኡ ወዲ ሰብ ክዳን ክንዲ ምግቢ ኩሉ ግዜ ዘድሊ ናይ ህይወት ሕቶ እዩ። እቶም ዝሓለፉ ወለድና ኣዳምን ሄዋንን ናይ ምግብን ክዳንን ምሩኻት ገይሮምና ሓለፉ። ንሳቶም እኮ ብዙሕ ሰብ ኣብ ዘይነበረሉ እዋን ስለ ዝነብሩ ዝረኸብዎ በሊዖም ብሓንቲ ክዳን ጥራይ እንተዝነብሩ ኣፍ ሰብ ኣይመፍርሖምን። ንሕና ግና እንታይ ከም ዝበላዕና እንታይ ከም ዝተኸደና ርእዩ ዝመስነና ብዙሕ ማሕበረሰብ ኣብ ዝነብረሉ ተደርቢና ዝያዳ ተሳቂና። ሕጂ ድማ ኣዳምን ሄዋንን ዝወደቑላ ቅፅበት ሄዋን ምስ ተመን ዝገበረቶ ዝርርብ ብሓፂሩ ንርአ። ተመን ብስሑል ዝኾነ ስኑን ብዘፍርሕ ገጹን ናብኣ ዝመፀ ፍሉይ ኣራዊት ኣይነበረን። ምናልባት እኳ ኣዝዩ ዘፍርህ እንተዝኸውን ነይሩ እውን ኣዳምን ሄዋንን ቅድሚ ውድቀት ሕጂ ፍርሒ ነበሮምን።
ኣብ ጥንተ ፍጥረት ኣራዊት ንኣዳም ይፈርህዎ ነበሩ እምበር ዝኾነ ኣራዊት ንኣዳምን ሔዋንን የፍርሖም ኣይነበረን። ወዲ ሰብ ናብ ኣዳማዊ ቅድስኑ ክምለስ ከሎ ምስ ኣራዊት ብሓባር ምንባር ከም ዝቐሎ ናይ ብዙሓት ቅዱሳን ህይወት ምስክር እዩ። ደቂ ሰባት ምስ እንስሳታት ቃል ብቓል ክሳብ ምዝራብ ኣብ ዝበፅሐሉ ናይ ፍጹምነት ዓለም ሰይጣን ናብ ሔዋን ዝቐረበ ወዲ ሰብ ሕጂ ንኸልብብ ዝህቦ ናይ ተኣማንነት መዐቀኒ ዝመስል ንኣዳምን ሔዋንን ቀረባ ዝነበረ ተመኒ ነይሩ። ነቲ ናይ ሎሚ ተመን ኣይትሕሰቡ። ሎሚ ካብ ተመን ከመይ ከም ንሃድምን ከመይ ከም ንጽየፍን ጌርኩም ኣይትሕሰቡ። ካብ መጀመርያ ከምዚ ነበረን። ተመን ንወዲ ሰብ ብቐረባ ካብ ዘገልግሉ እንስሳታት ሓደ ነበረ። ምስ ወዲ ሰብ ዘለዎ ጽልእ ዝመጸ ካብ መርገም ድሕሪ እዩ ይብለና ኣፈወርቅ። እቲ ምዕራፍ ክጅምር ከሎ ተመን እግዚአብሔር ኣምላኽ ካብ ዝፈጠሮም ኩሎም ኣራዊት ምድሪ ብልሒ ዝነበረ ኢሉ ይጅምር። ጎይታና ንደቀ መዛሙርቱ ኣብ ማእኸል ተኻሉ ከም ኣባጊዕ ክሰዶም ከሎ ከም ርግቢት ለዋሃት ከም ተመን እውን ብልሓተኛታት ኩኑ ኢሉ ካብ ነፍሲ ወከፍ እንስሳ ሓደ ሓደ ኣብነት እንዳጠቐሰ ንተመን ብብልሓቱ ኣልዒልዎ እዩ። ቅዱስ ጳውሎስ እውን እንተኾነ ግና ተመን ብተንኰሉ ንሔዋን ከም ዘስሓታ ሓሳብኩም ተበላሹ ናብ ክርስቶስ ካብ ዝኸውን ቅንዕናን ንጽህናን ምናልባት ከይትልወጡ ይፈርሐ ብምባል ናይ ተመን ተንኰል ገሊጽዎ እዩ። ካብ ተንኰል ሓሊፉ መጽሓፍ ቅዱስ ንተመን ዝተሰሓለ ልሳን ከም ዝነበሮ ልሳኖም ከም ተመን ሰሓሉ ብምባል ብንጽጽር ይዛረብ። ብርግጽ መጽሓፍ ቅዱስ ብዛዕባ ተመን ክዛረብ ከሎ ንተመን ክረግም ከሎን መብዛሕትኡ ግዜ ብስጋ ተመን ተሰዊሩ ንወዲ ሰብ ካብ ገነት ዘውፅኦ ንዲያብሎስ ብመንገዲ ተመን ዳወከለ እዩ። እንተኾነ ግና ተመን ተንኰለኛን በሊሕን ክበሃል ከሎ ናይ ተመን ተንኰልን ብልሕን ካብ ኣራዊት ምድሪ ጥራይ ምዃኑ ክንዝንግዕ የብልናን። ተመን ብጥበብ ዝበልጾ ካብቶም ክሓስቡ ዘይክእሉ እንስሳታት እምበር ካብቲ ጠቢብ ወዲ ሰብ ዝዳረግ ኣይኮነን። ቅዱስ ጳውሎስ ካብ ጥበብ ሰብ ናይ እግዚአብሔር ዕሽነት ይበልጽ ከም ዝበለ ካብ ጥበብ እንስሳ ድማ ናይ ወዲ ሰብ ዕሽነት ይበልጽ። ካብ ደቂ ሰባት ዓሻ ዝበሃል ሰብ እኳ ካብ ኩሎም እንስሳታት ጥበበኛ ካብ ዝኾነ እንስሳን ላዕሊ ጠቢብ እዩ። ተመን ምስ ሔዋን ዝገበሮ ምኽሪ ናብ ዝርዝሩ ከይኣተና እቲ ዝርርብ ንባዕሉ ጌጋ ነበረ። ሃዋርያ ኣይትጋገዩ ክፉዕ ዕርክነት ንጽቡቕ ኣመል የጥፍእ ከም ዝበለ ሔዋን ምስ ተመን ከም መሳርሕቲ ኣፍ ንኣፍ ምግጣም ካብ ሓሊፉ ድማ ካብ ተመን ምኽሪ ምቕባል ንባዕሉ ዘሕፍር ጌጋ እዩ። ሔዋን ክትፍጠር ከላ ከም ምኽንያት ዝተገለጸ ቃል ኣስተውዕሉ። ኣዳም ንኹሎም እንስሳታት ስም ሰውጻሎም እንተኾነ ግና ንኣዳም ከምኡ ዝኾነት ሓጋዚት ኣይተረኸበትን ይብል። ንኣዳም ከምኡ ብኣርኣያን ኣምሳልን እግዚአብሔር ዝተፈጠረት ሓጋዚት ካብ ኩሎም ፍጡራን ስለ ዘይነበረት ንዕኡ ሓጋዚት ክትኮኖ ሔዋን ካብ ዓጽሙን ካብ ጎኑን ወሲዱ ኣዳልዩ ናብኡ ምጸሉ። በዚ እውን ንወዲ ሰብ ሓጋዚቱን ተኻፋሊት ሓሳቡን ክትከውን ትኽእል ከምኡ ዝኾነት ሓጋዚቱ ወዲ ሰብ ምዃኑ ኣረጋገጸልና። ካብ ጎኑ ኣዳም ሓጋዚቱ ክትከውን ዝተፈጠረት ሔዋን ግና ንእንስሳ ተመን ረዳኢኣን ኣማኻሪኣን ጌራ ንርእሳ ዋረደት። ቅዱስ ኤፍሬም ነዚ ክገልጽ ከሎ እቲ ዘሰራርባ ዝነበረ ተመን ናይ ባህሪኣ ወገን ዲ ነይሩ? ኣይነበረን። ተመን ንዓኣ ተገዛእ ካብ ዝኾኑ እንስሳት ወገን ነበረ። ሔዋን ግና ቃል ተመን ኣመነት። ምኽሪ እውን ካብ ናይ ፈጣሪኣን ላዕሊ ጌራ ተቐበለቶ። ይቕረ ዘይበሃል ምትላል ተታሊላ ነበረት ይብል። ኣባ ጊዮርጊስ ዘጋስጫ ድማ ጓል ኣገልጋሊት ንገዛኢታ ከም እትመክር ንዓኣ ከም ሓላይኣ ኮይኑ ተመን መኸራ። ካብኡ ድሕሪኡ ግና እግሪ ወዳ ንምንካስ ዝጓየ ጸላኢኣ ኾነ እንዳበለ ናይ ሔዋንን ተመንን ዕርክነት ምስ ናይ ገዛኢትን ጓል ኣገልጋሊትን ቅርበት ኣመሳሲልዎ ኣሎ። ሔዋን ኣብቲ ምስ ተመን ዝነበራ ጽምዶ ነቲ ክቡር ቃል እግዚአብሔር ዘርዚራ ንተመን ኣረድአቶ። ነቲ ካብ ዝብልዑ ዝብል ትእዛዝ ነቲ ካብ ዘይትብልዑ ዝብል ሕጊ ብተኸታታሊ እንዳቐመጠት ኣምላኽ ነቲ ዘኽበሮ ፍጡር ንኣዳም ዝነገሮ ምስጢር ነቲ ንዑቕ እንስሳ ክትገልጽ ጀመረት። በቲ ልዕሊ ኢልና ዝረኣናዮ ብናይ ኣባ ጊዮርጊስ ትንተና እኳ እንተረኣናዮ ሓደ ናይ ንጉሳዊ ቤተሰብ ዓብ በዓል ስልጣን ንጉስ ዝነገሮ ዘይካታቱ ኣብ ሓደጋ ክእቱ ዝኽእል ከቢድ ናይ ሞት ምስጢር ኩሉ ዘርዚሩ ነገልጋሊኡ ክነግር ኣይግብኦን። ሔዋን ግና ናይ ወዲ ሰብ ናይ ዘለኣለማውነትን ነቲ ናብ ሞት ዘውድቕ ዓብን ወሳንን ንመላእ ዓለም ናብ ሓደጋ ዝትርቢ ምስጢርን ናይ ኣምላኽ ሕግን ንተመን ምትንታን ጀመረት። ኣብ ወንጌል
بእግሮም ከይረግጽዎ ተመሊሶም ውን ከይነኽሱኹም ነቲ ቅዱስ ነገር ንኽላባት ኣይትሃቡ ዕንቁኹም ውን ኣብ ቅድሚ ኣራዋሕ ኣይትደርቢ ተባሂሉ ተጻሒፉሎ። ሄዋን ግና ነቲ መለኮታዊ ምስጢር ኣብ ቅድሚ ተመንን ዲያብሎስን ደርበየቶ። ተመን ውን ነቲ ናይ እግዚኣብሔር ክትሞቱ ኢኹም ዝብል ቃል ብእግሩ ከም ሓሶት ረገጾ። ንዓኣን ንሰብኣያን ውን ተመሊሱ ነኸሶም ይብል ኣፈወርቅ። ሕጂ ድማ ኣብ ውሽጢ ተመን ተሰዊሩ ንሄዋን ብዛዕባ ዘሰሓታ ቀዳማይ ጸላኢና ብዛዕባ ሳጥናኤል ቁሩብ ንበል። ብኽብሪ ወዲ ሰብ ዝቐንአ ዲያብሎስ ንሱ ከም ዝወደቐ ንወዲ ሰብ ከውድቕ ብቁጥዕ ተለዓለ። ናብ ሄዋን መጺኡ ሓሳብ መሲሉ ከታልል ከሎ ከም እግዚኣብሔር ምእንቲ ክትኮኑ ኢሉ ሓሰብ ወንበር ሰይጣን እኮ ዝደልዮ ደቂ ሰባት ከም እግዚኣብሔር ክንከውን ዘይኮነስ ከምኡ ክንከውን እዩ ነይሩ። ንሱ ኣምላኽ ምዃን ከም ዝደለየ ንሕና እውን ክንደሊ፣ ንሱ ከም ዝተዋረደ ንሕና እውን ክንዋረድ፣ ንሱ ካብ ቦትኡ ከም ዝተሰወገ ንሕና እውን ክንስጎግ፣ ንሱ ከም ዝዓረቐ ንሕና እውን ክንዓርቕ ሓሲቡን ኣዳልዩ ነበረ። ነዚ እውን ገይርዎ እዩ። ንእግዚኣብሔር ብዘይ ምእዛዝ ከም እግዚኣብሔር ክትኮኑ ኢኹም ክብል ከሎ ኣሚናን ተቐቢልናየን እምበር ንሱስ ይሽንክረልና ነበረ። ሓቂ ካብ ኣፉ ኣይወፅእን እምበር ነቲ ሓቀኛ እንተዛረብ ነይሩ። እቲ ቁኑዕ ሓሳቡ ከም እግዚኣብሔር ምእንቲ ክትኮኑ ካብ ፍረታኦም ብልዑ ዘይኮነስ ከማይ ምእንቲ ክትኮኑ ካብ ፍረታኦም ብልዑ እዩ ነይሩ። ክመኽነና ዝመፀ ፈቲና ዘይኮነስ ጸሊኢና እዩ ነይሩ። ሰይጣን ንሄዋን ንምስሓት ክመጽእ ከሎ ብስጋ ተመን ተሰዊሩ ነበረ። ይገርም! መጽሓፍ ቅዱስ ኣስተውዒሉ ንዘንበበ ሰብ ንሰይጣን ከምኡ ብምሽልኽላኽ ልሳን ካልኦት ተጠቀመ ክዋሳእን ርእሱ ክሓብእን ይረኽቦ። ኣብ ንጉስ ባቢሎን ክሕባ፣ ኣብ ንጉስ ጢሮስ ተሓቢኡ፣ ኣብ ሓለቓ መንግስቲ ፋርስ ተመሲሉ ንገብርኤል ክቃወም፣ ኣብ ምድረ በዳ ንፋስ ተመሲሉ ንቤት ኢዮብ ክሃርም፣ ብሄሞትን ሌዋታንን ተመሲሉ ንስጋ ኢዮብ ካብ ዓጽሙ ብፍርሐ ከልግስ፣ ኣብ ሓድሽ ኪዳን ውን ሓደ ግዜ ኣብ ጴጥሮስ ሓዲሩ ኣይኹንካ ክብል፣ ሓደ ግዜ ኣብ ይሁዳ ሓዲሩ ንጎይታ ክሻይት፣ ኣብ ኣይሁድ ሓዲሩ ከጨክንን ከግርፍን፣ ብመልኣከ ብርሃን ተመሲሉ ርእሱ ክልውጥ፣ ኣብ ልቢ ኣናንያ ኣትዩ ንመንፈስ ቅዱስ ከታልል ክፍትን፣ ንጳውሎስ ካብ ኣገልግሎቱ ከደንጊ፣ ንጳውሎስ ስጋዊ መጉኡ ኮይኑ ጎድኑ ክወግእ፣ ንከብዲ ጢሞቴዎስ ክቆርጽ፣ ኣብ ልዕሊ ዘይእዘዙ ውሉዳት ተቐሚጡ ክሰርሕ፣ ከምኡውን ከም ዝዋሳ ዘበኑ ፈጸመ። ተመን ናብ ሄዋን ቀሪቡ ብሓቂ እግዚኣብሔር ካብ ኩልኦም ገነት ከይትበልዑ ኢሉ ኣዚዙ ድዩ በላ። ጎይታና ኣብ ሓሶት ኢሉ ዝጽውዖ ዲያብሎስ ኣብ መጽሓፍ ቅዱስ ዝተጻሕፈ ናይ መጀመርያ ዘረብ እውን ሓሶት ነበረ። እግዚኣብሔር ካብ ኩልኦም ገነት ኣይትብልዑ ይበለን። ከም ዘይፈልጥ ኮይኑ ምቕራብ ናይ ሰይጣን ስልቲ እዩ እሞ ነቲ ጸወታ ከም ዘይፈልጦ ኮይኑ ጀመሮ። ቃል እግዚኣብሔር ምልዋጥ ኣብቲ ዝተዛረቦ ምውሳኽን ምጉዳልን ተጠራጢርካ ምጥርጣር ሽዑ ዝተጀመረ መንገዲ እዩ። ንእግዚኣብሔር ውን ኩሉ ነገር ከልኪሉ ንፍጥረቱ መተንፈሲ ዘይብሉ ጨኳን ገይሩ ምቕራብ ናይ ዲያብሎስ ኣካይዳ እዩ። ሄዋን መለሰት፣ ካብቲ ገነት ዘሎ ፍረኦም ንበልዕ ኢና፣ እንተኾነ ግን ኣብ ማእኸል ገነት ካብ ዘላ ፍረኦም እግዚኣብሔር ከም ዝበለና ከይትሞቱ ካብ ኣይትብልዑ ኣይተንኪዋ እውን። ሄዋን ንተመን ብዛዕባ ሕጊ እግዚኣብሔር ዘርሲራ ተዛረበት። ዕፀ በለስ ዝተኸልከለ ኦም ምዃኑ፣ ዕፀ በለስ ብምብላዕ ዝመጽእ ቅፅዓት እንታይ ምዃኑ ተዛረበት። ስለዚ ሄዋን ዝበደለት ብዘይ ምፍላጥ ኣይነበረን። ነዚ ሕጊ ኣጸቢቓ ትፈልጦ ነበረት። ነቲ ሕጊ ምጥሓስ ዝመጽእ ቅፅዓት ውን ትፈልጦ ነበረት። ሄዋን ብዛዕባ እቲ ሕጊ ንተመን ኣብ ዝሃበቶ መግለፂ ውን ካብቲ እግዚኣብሔር ዝተዛረቦ ሓንቲ ቃል ወሲኻያ። ከም ዝፍለጥ እግዚአብሔር ካብ ፍረታኦም ኣይትብልዑ ኢሉ ሕጊ ክህብ ከሎ ሄዋን ገና ኣብ ጎና ኣዳም ነበረት እምበር ሰብ ኮይና ኣይተፈጠረትን። እግዚአብሔር ኣምላኽ ውን ንሰብ ከምዚ ኢሉ ኣዘዞ፣ ካብ ኩሎም ገነት ብላዕ፣ እንተኾነ ግና ጽቡቕን ክፉእን ካብ እተፍልጦም ኣይትብላዕ፣ ካብ ኣብ ዝበላዕኻላ መዓልቲ ሞት ክትመውት ኢኻ። እግዚአብሔር ኣምላኽ ውን ሰብ በይኑ ክኸውን ጽቡቕ ኣይኮነን እሞ እቲ ምጥኑ ሓጋዚት ንፍጠረሉ በለ። ሄዋን ቃል እግዚአብሔር ሰምዐት፣ ካብ ሰብኣያ ኣዳምያ ነይራ። ንተመን ኣብ ዝተዛረበትሉ ግዜ ግን ኣይተንኪዋውን ዝብል ቃል ወሲኻ። ኣብ ቃል እግዚአብሔር ዝኾነ ሰብ ሓንቲ እንተወሰኸ ወይ እንተጉደለ እግዚአብሔር ካብኦም ህይወት ዕድሉ ከጉድሉ ዝብል ቃል ካብኦም ህይወት ኣብ ዝተሰጎጎት ሄዋን ተፈጸመ ይብሉ ገለ ነቐፍቲ። ቅዱስ ኣምብሮስ ብዙሓት ትእዛዝ ክወሃብ ከሎ ሄዋን ገና ኣይተፈጠረትን ነይራ እሞ ናይ ኣዳም ጥፍኣት ይብሉ።
ምክንያቱ ንህዋን ቃል እግዚአብሔር ስነገራ አዳም ይብል ናይ አይሁድ ተኸተልቲ ድማ ኣብ ትርጓሚኦም ሕጊ ከይትጥሕስ ካብ ዘለዎ ቅንኢ ተበጊሱ አዳም ንህዋን ኣይተንኪዋ ኢሉ ነገራ እሞ እዚ ናይ አዳም ዘይግቡእ ዘረባ ንተመን መንገዲ ከፈተ ብምባል እቲ ተወቃሲ ሄዋን ዘይኮነትስ አዳም ይብሉ። ብርግጽ ኣይተንኪዋ ዝብል ቃል ካብ ኣረሓቑ ዝብል ትርጉም ክህልዎ ይኽእል እምበር ክንድኡ ዝጎድእ ቃል ኣይመስልን። ምክንያቱ ብኢዶም እንዳገልበጡ እንዳረኣዩ እንዳዳሰሱ ዘይምብላዕ ዝያዳ ኣሰሓሓትን ከይሓሰብዎ እውን ክበልዕሉ ዝኽእሉ ኩነታት እዩ። እዚ ኾነቲ ግና ሄዋን ብዛዕባ ሕግን ትእዛዝን እግዚአብሔር ንተመን ዘርዚራ ተዛረበት። ብዛዕባ እቲ ሕጊ ክትዛረብ ከላ ካብ ፍራ ዘይንበልዕ እንተበሊዕና ስለንመውት እዩ ኢላ ነቲ ሕጊ ናይ ህይወት መምርሒ ገይራ ኣይነበረትን። ትእዛዛት እግዚአብሔር ነቶም ዝሕልውዎም ይጠቕምዎም እምበር ንእግዚአብሔር ዝኽፈል ዕዳ ኣይኮነን። ባርያኻ ድማ ይሕልዎ ብምሕላው እውን ብዙሕ ይጥቀም ዝብል ሓሳብ ሄዋን ኣይትረዳኣቶን እሞ ንሕግታት ነኽበር ንሕና ኣይኮናን የግዳስ ሕግታት ንዓና ይሕልውናዮም ንምሕላውን ንምጽጋዕን ይኾኑና እምበር ኢላ ከተረድእ ኣይከኣለትን። ንሳ ግና ፈጣሪ ንዓና ኢሉ ካብ ፍረታኦም ከልኪሉና ኣብ ክንዲ ምባል ንሕና ንፈጣሪ ኢልና ተኸልኪልና በለት። ክንበልዕ ነርና እንታይ ዋጋ ኣለዎ ኣይትብሎ ኢልና እምበር ንፈጣሪ ኢልና ገዲፍና እንተንኸውን ምበላዕናዮ እሞ ኣይምጸላእናዮ ነርና ዝብል ኣገላልጻ ዘለዎ ቃል ንፈጣሪኣ ንተመና መሓላለፈት። ንፈጣሪ ዝኸውን ሓልዮት ዝጎደሎም ብህልናዊ ደስታ ዘይኮነስ ብቕሬታ ዝተኣዘዘት ምዃና ዘርኢ እዩ። ጠቢብ ሲራክ ንእግዚአብሔር ኢለ ተኸልኪለ ይትበል ንሱ ጸልኦ ይትግበር ዝብል ነዚ እዩ። ነዚ መግለፂ ተኸቲሉ ተመን እውን ንሰበይ ትበላ ሞት ኣይትሞቱን ኢኹም ካብ ኣብ ትበልዑላ መዓልቲ ኣዒንትኹም ከም ዝተኸፈታ ከም እግዚአብሔር ጽቡቕን ክፉእን ትፈልጡ ከም እትኾኑ እግዚአብሔር ስለ ዝፈልጥ እምበር በላ። ሄዋን ምስ ተመን ዝገበረቶ ዝርርብ ብቁጥዐ ክተቋርጾ ዝነበራ ነስ መልሲ ክትሰምዕ ከላ ነበረ። ተመን ደፊሩ ክብሪ ይግባእ እሞ ንኹሉ ዝፈጠረ እግዚአብሔር ዝተዛረቦ ነገር ሓሶቱ ይብላሎ። ካብ ጎና አዳም ዓጽሚ ወሲዱ ዝሰራሓኪ ኣብ ገነት ብደስታ ዘንበረክ እግዚአብሔር ሓሳዊ እዩ ኢሉ ሓደ እንስሳ ክዛረብ ከሎ ሄዋን ሰሚዓ ስቕ ከም ምባላ እንታይ ይሕዝን። ኦ ሄዋን ስለምንታይ ስቕ በልኪ? መልሲ እንዳሃለወኪ መልሲ ከምዘይብልኪ ስለምንታይ ኮንኪ? ከመይ ደፊርካ ንፈጣሪ ኣብ ቅድመይ ትጸርፎ ኣይትርኢ እንዲኻ? ንቓል ፈጣሪ ንኤቐን ንድሕሪት ገዲፈ ናትካ ናይ እንስሳ ቃል ከመይ ክረቕበል ይኽእል? ንፈጣሪ ኣምላኽካ ዘይተኣመንካ ንስኻ ንዘይፈጣርካ ንዓይ ከመይ ሓላይ ክትከውን ትኽእል? ንስኻ እንስሳ ኮይንካ ንሕና ገዛእትና ዘይፈለጥናዮ ነገር ካበይ ኣምፂኻ ፈሊጥካዮ ክትብሎ ኣይትኽእልን ዶ ነይራ? ሄዋን ንተመን ካብ ፍረታኦም ናይ ባህሪ ኣምላኽነት ክርከብ ዝኽእል ነገር እንተሃልዩ ንስኻ በሊዕካ ኣምላኻይ ምኾንካ እንዶ እንተትብልዮ መልሲ ምኾነ ነይሩ። ተመን ካብ ፍረታኦም ክትበልዕ ክዕድማ ከሎ እስኪ ንስኻ ዓይንኻ ክፈት ቅድም ብላዕ ኢላ ክትብሎም ተገባኣ ነይሩ። ቅዱስ ኤፍሬም ኣዒንትኹም ክኽፈት እዩ ንዝብል ናይ ተመን ምኽሪ ሄዋን እንታይ ክትምልስ ከም ዝነበራ ክገልጽ ከምዚ ይብል ምርኣይ ዘይክእል እንተኾይነ ሕጂ ዝሪኦ ዘለኹ ኩሉ ከመይ ገይረ ክሪኦ ከኣልኩ? ኣብ መንጎ ክፉእን ጽቡቕን ዘሎ ፍልልይ ዘይፈልጥ እንተኾይነ እቲ ናትካ ምኽሪ ክፉእ ይኹን ጽቡቕ ብምንታይ ክፈልጥ ይኽእል? ኣምላኽነት ጽቡቕ ምዃኑ ዓይኒ ምኽፋት ጽቡቕ ምዃኑ ብምንታይ ክፈልጥ ይኽእል? ነዚ ክርዳእ እንተዝኽእል ነይረ ናበይ ምምጻእኻ ስለምንታይ እዩ ክትብሎም ምኽኣለት ይብል። ተመን ከም እግዚአብሔር ክትኮኑ ኢኹም ኢሉ ንወዲ ሰብ ናይ ኣምላኽነት ቦታ ክምነዩ ይቕረበ። ኣብ ውሽጢ ተመን ዝተሰወረ ዲያብሎስ ንሱ ብዝወደቐሉ ፈተና ንወዲ ሰብ ከውድቕ መጻወዲኡ ዘርግሐ። ፍጡራን ምምላኽ ሽዑ ተጀሚሩ ጥቓት ኣምልኾ ተሰበኸ። ካብ ኣዳምን ሄዋንን ዝተወለዱ እዚኣቶም እቶም በዓል ዜውስ በዓል ኣርጤምስ ኣብ ሚልዮናት ዝቑጸሩ ደቂ ሰባት ከም ኣማልኽቲ ተቖጺሮም ተዓጢኑሎም። ሰይጣን ከም እግዚአብሔር ክትኮኑ ኢኹም ኢሉ ብዙሓት ኣማልኽቲ ንዓለም ምፍላጥ ጀመረ ይብል ቅዱስ ቴዎፍሎስ። ወዲ ሰብ ኣምላኽ ክትከውን ኢኻ ኢሉ ካብ ፈጣሪ ዘጥፍኦ ሰይጣን ንሰብ ካብ ክብሩ ትሒቱ ንእንስሳ ንኦም ንእምኒ ክሳብ ምምላኽ ከም ዝዋረድ ገበሮ። ሄዋን ግና ነቲ ናይ ተመን ምኽሪ ብዘይ ዝኾነ ሕቶ ሰምዐት። ኣብ ዝተዋሃባ ሰብኣዊ ፍልጠት ነቲ ናይ እንስሳ ተንኮል ካብ ምምርማር ንላዕሊ ዓይና ኣብ ፍረታኦም ተተኺሉ ተረፈ።
ሰበይቲ እውን እታ ኦም ንምብላዕ ጽብቕቲ ከም ዝኾነት ንዓይኑ እውን ከም እተመንን ንጥበብ እውን ጽብቕቲ ከም ዝኾነት ምስ ረኣየት ን7 ዓመት ክትሪኣ ኸላ ከም ግዲ ዘይቆፀረታ ኦም ሕጂ ግና ጽብቕቲ መሲላ ተረኣየታ። ናይ ሰይጣን ምኽሪ ሰምዐ ሕልና ከም ሄዋን ካልእ መዓልቲ ዝጸልኦ ነገር ይምነ። ኣብ እዝንኻ ናይ ተመን ቃል እንተኣትዩ ዓይንኻ ብፍትወት ይስነፍ። ሄዋን ንፍረታኦም ገና ክትሪኣ ኸላ ደስ ኢላታ። ሄዋን ግና ክትሪኣ ኸላ ጽብቕታ ፍረ ግን ክትበልዓ ኸላ ኣይ ከም ትርኢታን። እታ ሰበይቲ እታ ኦም ንምብላዕ ጽብቕቲ ንየዒንቲ ባህ ተብል ንልቦና እውን እተመኒ ከም ዝኾነት ረኣየት። እዚ ቃል እዚ ክንደይ ዘደንቕ እዩ። ንሓንቲ ኦም ትርኢታ ብምርኣይ ጥራይ ድሕሪ ምብላዓ ተፈጥሮ ሳዕቤን ከመይ ገይሩ ክፍለጥ ይከኣል። እዝንኻ ንተመን ተሂብካዮ ነቲ ትሰምዖ ካብ ምእማን ወፂኻ ነቲ ትርእዮ ጥራይ ናብ ምእማን ትበጽሕ። ሄዋን ንቓል እቲ ተመን ካብ ልባ ክትኣምኖ ምስ ጀመረት ነቲ ፍረታኦም ብምርኣይ ጥራይ ክፍለጥ ዘይከኣል ዝነበረ ነገር እኳ ከይተረፈ ሓቂ መሲሉ ክረኣያ ጀመረ። ካብቲ ፍረ ወሲዳ በልዐት፣ ንሰብኣያ እውን ሃበቶ፣ ንሱ እውን ምስኣ በልዐ። ካልእ ምግቢ ነይሩ እንተዝኸውን ሄዋን ኣነ ዝበላዕክዎ ንሰብኣየ እውን ኣይተርፎን ኢላ ንሰብኣያ ብምሃባ መመስገናያ ነርና። ሕጂ ግና እቲ ዝሃበቶ ካብ መርዚ ዝኸፍአ ሞት ነብሲ ዘምጽእ ፍረ እዩ። ሓጋዚት ትኹነ ተባሂላ ንኣዳም ዝተዋህበት ሄዋን ኣብ ክንዲ ሓጋዚት ምዃን ምኽንያት ሞት ኾነት። ቅዱስ ኣባ ጊዮርጊስ ከም ዝበሎ ሓጋዚት ዶ ኾነት ኣይፋልን ቀታሊት እያ ኾይና። ሄዋን ነዚ ብምግባራ ንነብሳ ኣብ ናይ ፈተና ቦታ ኣቐመጠት። ንናይ ገዛ ርእሳ ውድቀታት ተመን ከም ዘስሓታ ከም ዝገበረት ነሳ ድማ ንኣዳም ናይ ምስሓት ግደ ተፃወተት። ሄዋን ብፈተና ሰይጣን ወደቐት፣ ኣዳም ድማ ብፈተና ሄዋን ወደቐ ከም ማለት እዩ። በዚ ኸዓ ሄዋን ንነብሳ ኣብ ቦታ ናይ ፈተና ሓጢኣት ኣእተወት። ጠቢብ ሲራክ ጥንታዊ ሓጢኣት ካብ ሰበይቲ ተረኸበ ብሰንካ ኩላትና ንመውት ኢሉ ንሄዋን መበገሲ ሓጢኣት ገበራ። ከም ሄዋን ንሰብኣያ ምግቢ ቅሪባ ዝተወቐሰትን ህይወት ርእሳ ዘበላሸወት ጓል የላን። መርዚ ቀሚመን ንሰብኡተን ዘስትያ ጨካናት ኣንስቲ ዛንታ እውን ሓንቲ ሰሙን ጉድ ተባሂሉ ስቕ ይበሃል እዩ። ሄዋን ግና ንዘመናት ንሰብኣያ ብዝበልዖ ፍረ ናይ ወቐሳ ዝናብ ይዘንበላ ኣሎ። ምክንያቱ ነቲ እፅ ንርእሳ በሊዓ ንነብሳ ክተብልዕ ኸላ በቲ መርክም ዝዘራረገት ምንጭ ኩሉ ወለዶ ሰብያ ነይራ። ምንጭ ተተበኪሉ እቲ ማይ ክንደይ ኪሎ ሜትር እንተፈሰሰ መርዛምነቱ ኣይጠፍእን ከም ዝበሃል ሄዋን በታ መዓልቲ ዝገበረቶ ስራሕ እቲ ዝተረገመ መርገም ዘምጽኦ ናይ ሄዋን ቃንዛን ናይ ኣዳም ጻዕርን ነበረ እሞ ኦ ሄዋን እንታይ ጌርናኪ እንዳበልና ምቁዛም ኣይንገድፎን። ሄዋን ቀዲማ ከም ምብልዓ ቀዲማ ጥራያ ከመይ ኣይኮነትን ብዝብል ሊቃውንቲ ዝተፈላለየ ሓሳባት ሂቦሙሉ እዮም። መጽሓፈ ስነ ፍጥረት ሄዋን ማዕረ ኣምላኽነት ክረኽቡ ኢላ ማዕረ ክበልዑ ገበረት። ሰይጣን እውን ክትበልዑ ከለኹም ማዕረ ብልዑ ኢሉ መኸራ ክብል ንሄዋን ምስ ሰብኣያ ንግስነት ትደሊ ሓሳቢት ምስጢር ገይሩ ይርአ። ቅዱስ ኤፍሬም ሶርያዊ ሄዋን ርእሳ ዝነበረ ኣዳም ርእሲ ናይ ኣዳም ክትከውን ደለየት። ሰብ ብምዃኑ ዓብ ንዝኾነ ኣዳም ኣምላኽ ብምዃን ምዕባይ ክትከውን ተሃወኸት እሞ በልዐት። ሄዋን ካብ ፍረታኦም ምስ በልዐት ዝኾነ ነገር እንተትኸውን ነይራ ኣዳም ኣብ ልዕሊኣ ዝበፅሐ ነገር ርኡ ምተኸልከለ ነይሩ እሞ እቲ ቕፅዓት ዝመፀ ክልቲኦም ምስ በልዑ እዩ ይብል። ቅዱስ ኣምብሮስ ድማ ሄዋን ነታኦም ምስ በልዐት ጥራያ ምዃና ረኣየት፣ ንሰብኣያ ምሃባ ድማ ካልኣይ ሓጢኣታ እዩ። ምናልባት ካብ ገነት ንበይና ከይትስጎግ ፈሪሓ ክትከውን ትኽእል እያ ይብል። ኣዳም ዶ ይረኣየን ዘብል እኳ እንተኾነ እቲ ናይ ቅዱስ ኣምብሮስ ተምሃራይ ዝነበረ ሊቀ ጳጳስ ሂፖ ኣውግስቲን ድማ መጽሓፍ ሄዋን ንኣዳም እቲ እፅ ክትቦ ኸላ ንምእማን ከም ዝተዛረበት ኣይተጸሓፈን። ሙሴ ዝገደፎ ነቲ ኣንባብ እዩ። ምናልባት ምስ በልዐት ከምዘይሞተት ምስ ረኣየ ተደፋፊኡ ክበልዕ ወሲኑ ክኸውን ይኽእል ይብል። ሊቃውንቲ ኣብ ዝርዝሩ እኳ እንተተፈላለዩ እውን ተቐዳዲሞም ይኹን ማዕረ ኣዳምን ሄዋንን ፀጉኦም ምግፋፎም ግና ሓቂ እዩ። እግዚአብሔር ኣቐዲሙ ሕጊ ክህብ ከሎ ኣብ ዝበልዓኻላ መዓልቲ ሞት ክትመውት ኢኻ ኢሉ ነይሩ። እንተኾነ ግና ኣዳምን ሄዋንን ኣብ ዝበልዑላ መዓልቲ ጥራዮም ኮኑ እምበር ኣብኣ ፍግም ኢሎም ወዲቖም ኣይሞቱን። የግዳስ ዕፀ በለስ ካብ ምብልዖም ድሕሪኡ ንብዙሕ 100 ዓመታት ነቢሮም እዮም። እሞኸ እግዚአብሔር ኣብ ዝበልዓኻላ መዓልቲ ክትመውት ኢኻ ዝበሎ ንምፍርራሕ ጥራይ ዲ ነይሩ የብል።
كم لمدي نحنا موتلنا نتوعو ناي نفسن سجان مفللايو اسموت سكنا وتصيد ناي منفساو موتيو منفساو موتما نفسي كاب هيوتا تفلي كلايو ناي نفسنا هيوتما اكسابيهيريو ناي نفسنا موتما كاب اكسابيهير مفلايو آدمن هيوانن أبزبال علماء عالتي سموتوو إزي منفساو موتي نيرو سلازي آدم أبزبال علماء عالتي بنفس موتا دهرت 930 عامታት ድማ ብስጉኡ ሞተ ኣብ ልዕሊ ሄዋን ወቐሳን ተበርትዐውን ኣዳም ውን ካብ ደሙ ንጹህ ኣይነበረን ነቲ ነገር ኣስተውዒልና እንተርኢናዮ ንኣዳም ካብ ሄዋን ላዕሊ ዘውቅስ ብዙሕ ነገር ንረክብ እግዚኣብሔር ንኣዳም ካብታይ ትብላዕ ዝበልኩኻኦም በሊዕኻ ዲኻ ኢሉ ክሓቶ ከሎ ዝሃቦ መልሲ ሓጋዚትካ ትኹን ኢልካ ዝሃብካ ንሰበይቲ ካብታኦም ሃበትን እሞ በላዕኩ እዩ ነይሩ ካብ ጥበብን ምስትውዓልን ዝተፈጠረ እቲ ዓቢ ፍጥረት ኣዳም ከም ዘይፈለጥ ህፃን ሃበትን እሞ በላዕኩ ክብል ኣስተውዕሉ ኦ ኣዳም ዝተዋሃበካ ኩሉ ከመይ ትበልዕ ጠሚኻ ነርካ እንተንብል ቅድሚ ውድቀት ከም ዘይትጠም ንፈልጥ ብዕድመኻ ባኻ ትንእስ ካብ ጎንኻ ብምዃና ጓልካ ትበሃል ሄዋን ዝሓሸ ልቦና ክህልወካ ደይግባእን ነይሩ ኣልቂሳ ስለ ዝለመነትኒ ስለ ዘታለለትኒ በላዕኩ እኳ ኣይበልካን ሃበትን እሞ በላዕኩ ምባል ካብ ፍላጥ ዘይትጽበዮ ተራ መልሲ እዩ ቅዱስ ባሲልዮስ ኣዳም ክፉእ ዝገበረ ብዘገድድ ድሌት ዘይኮነስ ብዘይ ምስትውዓል እዩ ከም ዝበለ ኣዳም ሄዋን ኣብ ኢዱ ዘቐመጠቶ ፍረ ናብ ኣፉ ንምስዳድ ጽንሒ ቁሩብ ክሓስበሉ እኳ ኣይበለን ሄዋን ካብ ተመን ከም ዝሰምዐቶ ዓይነት ብዙሕ መግለፂ እውን ኣይሓተተን ዝሃበቶ ተቐቢሉ በልዐ ቅዱስ ዮሃንስ ኣፈወርቅ ኣዳም ንሄዋን ብቐሊሉ ኢዱ ኣብ ዝሃበላ መንገዲ ብዘይ ሰይጣን እውን ምብዳሉ ዘይተርፍ ይመስል ይብል ቅዱስ ኤፍሬም እውን ኣብ ትርጓሜ ዘፍጥረት ተመንተ ዘይመጽእ ነይሩ ኣዳም ኣይመወደቐን ነይሩ ዝብሉ ሰባት ኣለዉ እንተኾነ ግና ኣዳም ተመንተ ዘይመጽእ ነይሩ ብጎበየ ምተሰዓረ ነይሩ ኢሉ እቲ ጸገም ናይ ቶማስ ሓትምነት ዘይኮነስ ናይ ኣዳምን ሄዋንን ስሑትነት ምዃኑ የረድእ ናይ ኣዳም በደል ካብ ሄዋን ዝኽፍኣሉ ብዙሕ ነገር ኣሎ ከም ዝፍለጥ ናይ እግዚኣብሔር ካብ ፍረታኦም ኣይትብልዑ ዝብል ትእዛዝ ቀዳማይ ሰምዖ ኣዳም እዩ ነይሩ ኣዳም ነቲ ትእዛዝ ኣብ ሰማዓሉ እዋን ሄዋን ኣይነበረትን ብዛዕባ እቲ ትእዛዝ እውን ዝሰምዐቶ ካብ ኣዳም እዩ ነይሩ ኣስተውዕሉ እቲ ትእዛዝ ኣዳም ብቐጥታ ካብ እግዚኣብሔር ሰምዖ ክኸውን ከሎ ሄዋን ግና ብተዘዋወርያ ሰሚዓቶ ስለዚ ሄዋን ተበዲላ ብሰብ ተሰቢኻያ ኣዳም ግና ብቐጥታ ዝተነገሮ ክኸውን ከሎ ንሄዋን ናይ ሕጊ መምህራውን ነበረ ፍቓድ ጎይትኡ ፈሊጡ ዘይተዳለወ ከም ፍቓዱ እውን ዘይገበረ ባርያ ብዙሕ ይግረፍ ብዙሕ ዝተዋሃቦ ብዙሕ ይድለዮ ከም ዝብል ካብ ሄዋን ንላዕሊ ካብ ኣዳም ብዙሕ ይድለ ነበረ እቲ ዘገርም ኣብ ግዜ ፈተና እውን ነቲ ሕጊ ኣዘኻኺራ ዝጠቐሰት ሄዋን ጥራያ ነይራ ሞት ኮይትሞቱ ይትብልዑ ኣይትተንኪዋ እውን ኢላ ምስ ተመን ቁርብ እኳ እንተኾነ ተኸራኺራያ ኣዳም ግና ብዛዕባ እቲ ሕጊ ከም ሄዋን ዘኪሩ ስለምንታይ ቆንጢስኪው ኣይትብልዑ ዶ ይተባሃልናን ኣይበላን ብገዛ አንደበቱ ነቲ ዝኾነ ነገር ክዛረብ ከሎ ሃበትን እሞ በላዕኩ ዝበለ ኣብ መወዳእታ እኳ እንተተጋገየት ኣብዚ ግና ሄዋን ካብ ኣዳም ዝሓሸት ኮይና ተረኺባላ እቲ ካልእ ጌጋ ኣዳም ካብቶም ፍረ ስለምንታይ ከም ዝበልዕ ንምግላጽ ምኽንያት ዘቕረበሉ ኣባህላ እዩ እቲ ሓጋሲትካ ትኹን ኢልካ ዝሃብካኒ ሰበይቲ ካብቶም ሃበትን እሞ በላዕኩ በለ ዓጽምኺ ካብ ዓጽመይ ስጋኺ ካብ ስጋይ ሓደ ስጋይ ኣካለይ ኢሉ ብቓል ፍቕሪ ከም ዘይተዛረባ ሕጂ ዓጽመይን ስጋይን ዝኾነት ኣካለይ ዝሃበትኒ ኣይበለን ካብኡ ከም ዘይተረኸበት ምስ ረኣያ ከም ዘየፍቀራ ኮይኑ ሕጂ ግና ከም ጓና ገይሩ እታ ዝሃብካኒ ሰበይቲ ኢሉ ንፈጣሪ መለሰ ወዲ ሰብ ኣመስኪኑ ዝተቐበሎ ነገር ምስ ኣበዮ ጸሪፉ ከም ዝመልስ በዚ ተፈሊጡ ኣዳም እታ ዝሃብካኒ ሰበይቲ ብዝብል ዘረብኡ ዝኸሰሶ ንሄዋን ጥራይ ዘይኮነስ ንእግዚኣብሔር እውን እዩ ነይሩ ንስኻ ንዓ ኣምፂኻ እንተዘይትህበኒ ነርካ ንሳ እውን ኣይምሃበትንን ኣነ እውን ኣይምበላዕኩን ነይረ ማለት እዩ ኣዳም ንሄዋን ሃበትን እሞ በላዕኩ ኢሉ ምስ ከሰሳ እግዚኣብሔር ንሄዋን ስለምንታይ ካብታ ፍረኦም ሂብክዮ ኢሉ ኣይሓተታን እግዚአብሔር ቃል ኣዳም ሰሚዑ ኣብ ልዕሊ ሄዋን ዝፈርድ ኣምላኽ ኣይኮነን የግዳስ እንታይ ክዝገበርኪ ኢሉ ንሄዋን ከም ብሓድሽ ሓተታ ነፍሲ ወከብ ሰብ ናይ ገዛእ ርእሱ ዛንታ ክትተርኽ ዕድል ዝህብ እምበር ብወራ ሓደ ኣብ ልዕሊ እቲ ካልእ ዝፈርድ ኣምላኽ ኣይኮነን ስለዚ
ዝገበርክዮ ኩሉ ኣዳም ነጊሩኒ ኢሉ ንሄዋን ካብ ምግሳጽ እቲ ፍትሓዊ ዳኛ ነታ ተኸሳሲት ክትዛረብ በይና ዓድል ሃባ። ሄዋን ንእግዚኣብሔር ደመና ኣስሓተኒ እሞ በላዕኩ በለት። እዚ ዘረብኣ ካብ ዘረባ ኣዳም ብብዙሕ እጽፊ ዝሓሸ እዩ። እቲ እታ ዝሃብካኒ ሰበይቲ ዝብል ዘረባ ኣዳም ንእግዚኣብሔር ምስቶም ተኸሰስቲ ዝጽብጽብ ክኸውን ከሎ፣ እቲ ተመና ኣስሒትኒ ዝብል ቃል ገና ንፈጣሪ ከም ምውንጃል ዝጸረየ እዩ። ንደቂ ሰባት ተገዛኢ ይኹን ኢልካ ዝፈጠርካዮ ተመን ኣስሓተኒ እሞ በላዕኩ እንተትብል ነይራ ንኣዳም መሰለት ነይራ። ንሳ ግና ካብ ተመንያ ጀሚራ እምበር እቲ ንስኻ ዝፈጠርካዮ ተመን ኣይበለትን። ኣስሓተኒ እሞ በላዕኩ ዝብል ዘረባ እውን ካብቲ ናይ ኣዳም ሃበትኒ እሞ በላዕኩ ዝብል ዘረባ ኣዝዩ ዝሓሸ እዩ። ሃበትኒ እሞ በላዕኩ ክብል ከሎ ብምሉእነት ነቲ ጌጋ ናብ ሄዋን ዘሰጋገረ ዘረባ ክኸውን ከሎ፣ ኣብቲ ኣስሓተኒ እሞ በላዕኩ ዝብል ግና ኣነ እውን ተጋጌ ተታሊለ ዝብል ናይ ገዛ ርእስኻ ጌጋ ምእማን እውን ኣለዎ። ቅዱስ ኣምብሮስ ሄዋን ካብ ኣዳም ንላዕሊ ምትላላ ቀዲማ ኣመነት ዝበሎ ነዚ እዩ። እግዚኣብሔር ብምኽንያት ውድቀት ኣዳምን ሄዋንን ቃል መርገም ክዛረብ ከሎ ቅድሚ ኩሉ ክዛረብ ዝጀመሮ ኣብ ልዕሊ ወዲ ሰብ ዘይኮነስ ንተመን ብምርጋም ነይሩ። ቅዱስ ኤፍሬም ኣብዚ እውን ፍቕሪ እግዚኣብሔር የርእየሉ። ቅዱስ ኤፍሬም ከምዚ ይብል፣ ኣዳምን ሄዋንን ሰሚዖም ምእንቲ ክፈርሑን ንስሐ ምእንቲ ከኣትውን ኢሉ እግዚኣብሔር ፍርዱ ንተመን ብምርጋም ጀመረ ከም ዝበለ ተመን ቀዲሙ ዝተረገመ ምዃኑ ንኣዳምን ሄዋንን ንምሕሳብ ግዜ ዝህብ ነበረ። በዚ መሰረት ድማ እቲ ናይ ሰይጣን መሳርሒ ዝኾነ ተመን ምስራብ ከይክእል ገበሮ ኣብ ልሳኑ እውን መርዚ ቀመጠሉ ናብ ኣዳምን ሄዋንን ዝተጓዓዘሉ እግሪ እውን ነስኦ። ተመን ሳይንስ እውን ከም ዝኣምኖ እግሪ ዘለዎ ደው ኢሉ ዝኸይድ እንስሳ ከም ዘይነበረ እንዳተሰሓበ ዝኸይድ ኣራዊት ምድሪ ኮነ። ተመን ልቡ ርኢዩ እግሩ ነስኦ ከም ዝበሃል ኣቦታት ናብ ሰብ ብኽፉእ ዝተጓዓዘሉ እግሪ መንጢሉ ናይ ሄዋንን ተመንን ዕርክነት ዘምጽኦ ጸገም ርእዩ እሞ እግዚኣብሔር ኣብ መንጎኻን ኣብ መንጎ ሰበይትን ጽልእ ክእትየ ንሱ ርእስኻ ክጭፍልቕ እዩ ንስኻ ድማ ሰኾንኡ ክትነግስ ኢኻ ኢሉ ነቲ ዕርክነቶም ናብ ጽልእ ለወጦ። ሰብን ተመንን ኣፍ ንኣፍ ገጢሞም ብፍቕሪ ከም ዘይተማኸሩ ድሕሪኡ ሓደ ንሓደ ንምቕጥቃጥ ብነፍሲ ዝደላለዩ ደምኛታት ኮኑ። በቲ ተመን ኣቢሉ ንሰብ ዘሰሓተ ሰይጣን እንተኾይኑ ተመን ስለምንታይ ተቐጽዐ ዝብል ሰብ እንተልዩ ቅዱስ ዮሃንስ ከምዚ ኢሉ ይምልስ፣ እዚ ቅጽዓት እዚ እግዚኣብሔር ንወዲ ሰብ ዘለዎ ዘይንገር ፍቕሪ ዘርኢ እዩ። ንውሉዱ ኣዝዩ ዝፈትቦ ንውሉዱ ዝቐተለ ቀታሊ ክቐጽዕ ከሎ እቲ ውሉዱ ዝተቐተለሉ ኻራ ወይ ሰይፍ ሰባቢሩ ከም ዝድርቢ ሰይጣን ንሰብ ዝቐተለሉ መሳርሒኡ ዝኾነ ተመን እግሩ ሰባቢሩ ናብ ምድሪ ደርበዮ። ኣዳምን ሄዋንን በትብታ መዓልቲ ዝበልዕዎ ናይ ዘይተኣዛዝነት ፍረ ምኽንያት ካብ ክብሪ ተዋረዱ። እግዚኣብሔር ካብ ዘይህላወ ናብ ህላወ ዘምጽኦ ወዲ ሰብ ትእዛዙ ብምጥሓሱ ምኽንያት ካብ ህላወ ናብ ዘይህላወ ምኩዓስ ጀመረ። እግዚኣብሔር ገዛእቲ ኢኹም ውሉዳት ልዑል ኢኹም ኢሉ ዘኽበሮም ኣዳምን ሄዋንን እንተኾነ ግና ከም ሰብ ክትሞቱ ኢኹም ከም መላእኽቲ እውን ከም ሓደ ክትወድቁ ኢኹም ኢሉ ከምቶም መላእኽቲ ከም ዲያብሎስ ኣውደቖም። ካብ ኩሎም ፍጥረታት ንላዕሊ ኮይኑ ዝተፈጠረ ኣዳም ካብ ሓንቲ ዕፀ በለስ ኦም ንታሕቲ ኮነ። ኣብ ትሕቲ በለስ ረኣኹኻ ዝብል ቃል ክርስቶስ ሓጢአት ሸፊንዎ ኣብ ትሕቲ ኦም ምስተወረደ ኣዳም ዝሰማዕ ነበረ። ካብ ፈጣሪኡ ንላዕሊ ምብላዕ ዝመረፀ ወዲ ሰብ ዕድሚኡ ናይ ምግቢ ትፅቢተኛ ገይሩ ቀጽዖ። ናብ ሲኦል ካብ ምእታው ቅድሚ ሕጂ ኣብ ሂወት ከሎ ከብዲ ናብ ዝበሃል ሲኦል ኣእተዎ እሞ ወዲ ሰብ ንኸብዱ ኢሉ ዘንከርድድ ደኺሙ ብርሃፁ ጽዒሩን ማዕሪሩን ዝበልዕ ክንዲ ጸዓሮ ዘይረክብ ምድሪ እውን እሾኽ ተብቅለሉ ድኻ ሓረስታይ ኮነ። ሄዋን እውን ገዛኢት ክኸውን ኢላ ስለዝተመነየት ናይ ሰብኣይ ተገዛኢት ክትከውንን ደስታኣ ካብ ሰብኣይ ክደልን ፍቓዳ እውን ናብ ሰብኣይ ክኸውን ገበራ። እቲ ወልዶም ውሉዳት ንስቓይ ተዳርግ ኣደ ብምዃና ንሳ ንትመከራ ቀሚሳ ብፃዕሪ ጽዒራ ክትወልድ ኮነት። ድሕሪ ካብ ጎነት ምስኳጓ ኣብ መጽሓፈ ነቢያት ስማ እኳ ዘይተጠቐሰ ናይ ፍጥረት ክሲ ዘለዎ ሄዋን ምስ ተረገመት ዝተዛረበቶ ክልተ ቃላት ጥራዩ። ናይ መጀመርያ ቃል ንቃኤል ኣብ ዝወለደትሉ እዋን ስም ክተውፀሉ ኸላ ወዲ ካብ እግዚኣብሔር ረኺበ ዝበለቶ እዩ። ካልኣይ ዘረባኣ ድማ ቃኤል ዝቐተሎ ኣቤል ኣብ ክንዲ ዝወለደትሉ እዋን እግዚኣብሔር ካልእ ዘርኢ ተኪኢለየ ክትብል ሴት ዝበለቶ እዩ።
ካብ ብድሕሪኡ ድምፂ ሔዋን ተዓፂ እሞ ኣብ ቅዱስ መጽሓፍ ሔዋን ከም ዝበለት ዝብል ቃል ኣይንረክብን። ናታ ጥራይ ዘይኮነስ ናይ ደቂ ኣንስትዮ ድምፂ እውን በዚ ተዓፂዩ ክሳዶም ደፊኦም ክነብሩ ግድን ኮኖም። ናይ ሔዋን ጥራይ ዘይኮነስ ናይ ኣዳም ልሳን እውን ድሕሪ እቲ መርገም ተታሒዙ ነበረ። ንእንስሳታት እኳ ስም የውፅእ ዝነበረ ናይ ዘረባ ኣፍልጦ ዝነበሮ ኣዳም ካብ ገነት ምስ ተሰጎገ ብድሕሪኡ ከም ዝበለ ተባሂሉ ኣብ መጽሓፍ ዝተጻሕፈሉ ቃል ኣብ ውሽጢ ጓሁ ኮይኑ ዝተዛረቦ እዚ ቃል እዩ። ኣዳም እውን ንሰበይቲ ሔዋን ስም ኣውፃላ ንሳ ናይ ኩሎም ህያዋን ኣድያ እሞ። ካብ ናይ ኣዳም ዘረባ እንተንጅምር ፈጣሪ ናይ ቆርበት ክዳን ኣልቢስዎ ገነት ዝኣክል ቦታ እግዚኣብሔር ዝኣክል ጎይታ ገዲፉ ናይ ሱራፌል ናይ ሓዊ ሰይፊ ድሕሪኡ እንዳተገልበጠ ክወፅእ ከሎ ናይ መጀመርያ ዝገበሮ ነገር ዘገርም እዩ። እታ ዝሃብካኒ ሰበይቲ ካብታ ኦም ሃበትን እሞ በላዕ ኩኢሉ ንሔዋን ከም ዘይከሰሳ ካብ ገነት ብሰንካ ተሰጉጉ ክወፅእ ከሎ ኣብታ ቅጽበት ግና ንሰበይቲ ሔዋን ናይ ሕያዋን ኣደይሉ ስም ውፅኡ ናይ መጀመርያ ስርሑ ገበሮ። ብሰንካ ሞት ተፈሪድዎ እንዳወፀ ሞተይ ዕንቅፋተይ ብምባል ምውቃስ ኣብ ዝኽእለሉ ቅጽበት ንሰበይቱ ኣቐዲሙ ካብ ዘውፅአላ ዝሓሸ ምስ ኩነታቱ ግና ተጻራሪ ዝኾነ ናይ ሕያዋን ኣደ ዝብል ስም ሸለማ። ኣዳምን ሔዋንን ወላ እኳ ካብ ፈጣሪ እንተረሓቁ መንፈስ እግዚኣብሔር ሙሉእ ብምሉእ ኣይተፈለዮምን ነይሩ እሞ ናይ ክልቲኦም ዘረባ ትንቢት ነበረ። ናይ ሔዋን መወዳእታ ዘረባታት ከም ናይ ሰብኣያ ካብ ኩነታታ ፍልይ ዝበለ ነበረ። እግዚኣብሔር ወዲ ሂቡኒ ብምባል ቃኤሌላ ሰመየቶ ንወዳ ዝምንጥል ቀታሊ ኾነ። ዘርኢ ተኪኢለይ ዝበለቶ ሴት እውን ንኣቤል ካብ ምትካእ ሓሊፉ ንሔዋን ዝጠቐማ ነገር ኣይነበሮን። ኣብ መንጎ ክልቲኦም ዘረባኣ ግን ገለ ዝናፍቆቶ ነገር ከም ዘሎን ሓደ ተስፋ ዝገበረቶ ከም ዝነበረን የብርሃልና። እግዚኣብሔር ወዲ ሂቡኒ ዝብል ዘረባኣ ካብ ቃኤል ንላዕሊ ህፃን ተወሊዱልና ወዲ እውን ተዋሂብና ንዝተባህለሉ ነፍሲ ዘድሕን ውሉዳን ንክርስቶስ ዝግባእ ስም ነበረ። እግዚኣብሔር ዘርኢ ተኪኢለይ ዝብል ቃል እውን ጎይታ ሰራዊት እግዚኣብሔር ዘርኢ እንተዘይሓድገልና ነይሩ ከም ሶዶም ምኾና ንጎሞራ እውን ምመሰልና ንዝተባህለላ ንሰበይቲ ድንግል ማርያምን ንውሉዳ ክርስቶስን ዝግባእ ስም ነበረ። ኣዳም ንሔዋን ዝፀዋዓሉ ናይ ሕያዋን ኣደ ዝብል ስም ብርግጽ ንውሉዳ ሞት ንዘውረሰት ሔዋን ዝሰማዕ ኣይነበረን። ንሱ ኣብ ዝተቀሰሉ እዋን ከይረኣያ ዝተፈጠረት ሔዋን ኣብ ዝተዋሃቦ ትንቢታዊ ጸጋ ካብ ጎኒ ምፍጣራ ፈሊጡ እዚኣ ዓጽሚ ካብ ዓጽምያ ዝበለ ኣዳም ነቢይ ስለ ዝነበረ እዩ። ሕጂ እውን ናይ ሕያዋን ኣደይሉ ነቢይ ኣዳም ዝዛረበላ ዘሎ ኣብ ጥቕኡ ብዛዕባ ዘላ ሔዋን ዘይኮነስ ትንሣኤን ህይወትን ወሊዳ ካብ ፍርዲ ሞት ስለተድሕኖ መድሃኒት ወሊዳ ቁስሉ ስለትፍውሳሉ ብተስፋ ብዛዕባ ዝጽበያ ብዓይኑ ብዛዕባ ዘይረኣያ ነታ ዳሕረወይቲ ሔዋን ብዛዕባ ድንግል ማርያም ነበረ። ኣብ ሕርያቆስ ካብ ገነት ኣብ ዝተሰደድካሉ እዋን ናይ ኣዳም ተስፋ ንስኺ ኢኺ ከም ዝበለ ኣዳም እውን ነዴና ንቅድስቲ ድንግል ማርያም ኣብ ኣብራኹ ከም ትኽፈል ካብ ማህፀን ሔዋን ከም እትውለድ ፈሊጡ ነዚ ሔዋን ህይወተይ ክበላ ሊቀ ጳጳስ ሂቦ ኦግስቲን ከም ዝበሎ ብርግጽ ሔዋን ንድንግል ማርያም ብዘመን ትቕድማያ ንሔዋን ግና ምን ምዃና ዝፈለጥናዮ ድንግል ማርያም ክትመጽእ ከላዩ። ብርግጽ እውን እቲ ምጥኑ ሓጋዚት ንፍጠረሉ ኣብ ዝብል ዘሎ ቃል ሓጋዚት ዝብል ስም ከምኡ እውን ካብ ሔዋን ንላዕሊ ንንእሽተይ ሔዋን ንድንግል ማርያም ዝሰማዕ ነበረ። ምክንያቱ ሔዋን ንኣዳም ብግብሪ ሓጋዚት ዝኾነት ዘይኮነትስ ከም ሶምሶን ክብሪ ዘድፍኣትሉ ደሊላያ ነይራ። እግዚአብሔር ንኣዳም ኣብ ዝፈጠረሉ እዋን ካብ ክብሪ ናብ ክብሪ ይውስኾ ነበረ። በዚ እውን 7 ሃብትታት ሂብዎ ነይሩ እዩ። ንሳቶም ድማ ሃብተ መንግስቲ ናይ ምምሕዳር ሃብቲ፣ ሃብተ ክህነት ናይ ምቕዳስ ምብራኽ መስዋዕቲ ምቕራብ ሃብቲ፣ ሃብተ ትንቢት ናይ ምስራፍ ሃብቲ፣ ሃብተ መዊ ናይ ምዕዋት ሃብቲ፣ ሃብተ ሃይል ናይ ብርዳዕ ሃብቲ፣ ሃብተ ፈውስ ናይ ምድሓን ምፍዋስ ሃብቲ፣ ሃብተ ዝማሬ ናይ መዝሙር ሃብቲ እዮም። ኣዳምን ሔዋንን ብበደሎም ምኽንያት ካብ ገነት ምስ ተሰጎጉ ኣብ ደብረ ቅዱሳ ብትበሃል ከረን ይነብሩ ነበሩ። ኣብኡ እንዳሃለዉ ኣብ ዝገበርዎ ሓጢአት ብምጥዓሶም ንስሐ ብምምላሶምን እግዚአብሔር ኣብ 5 መዓልትን ፈረቓን ወይ ኣብ 5500 ዓመት ምስ ተፈጸመ ሰብ ኮይኑ ብምውላድ ከም ዘድሕኖም ቃል ኪዳን ኣተወሎም።
ኣዳም ነቲ ናይ ገዛ ርእሱ ደም ብስገም ለዊሱ ክስውእ ከሎ ኣምላኽ ብናትካ ደም ዓለም ኣይድሕንን እቲ ዝድሕን ብናተይ ደም ኢሉ ተስፋ ሃቦ። ኣዳምን ሔዋንን ኣብ ምድሪ ዘርኢ ተኺሎም ቅዱስ ገብርኤል፣ ቅዱስ ሚካኤልን ቅዱስ ሩፋኤልን ወርቂ ዕጣንን ከርቤን ኣምፂኦም ንኣዳም ክህብዎ ከለዉ እቲ ወርቂ መርዓይ ይኹነልኪሎም ንሔዋን ሂቦማዮም። ካብኡ ኣዳምን ሔዋንን ብ30 ርክባት 6 ውሉዳት ወሊዶም። ኣዳም ዘምጽኦ መርገም ንኹሉ ወለዶ ሰብ ዝተረፈ ክኸውን ከሎ ኣዳም ካብ ዝወደቐ ድሕሪኡ ዝነበሮ መንፈሳዊ ሓይሊ እውን ተመንጠሎ። ናይ ጸጋ ክዳኑ ተገፊፉ ጥርሑ ተረፈ። ካብ ዘለኣለማዊ ህይወት ናብ ዘለኣለማዊ ሞት ተሰጋጊሩ። እቲ ዝነበሮ ቀዳማይ ሰላምን ናጽነትን እውን ሲኢንዎ። ምጥማይ፣ ምጽማእ፣ ምድካምን ምጽላምን ናይ ኣዳም ህይወት ኣካል ኮይኑ ናይ ገነት ማዕጾ ድማ ዳግማይ ክሳብ ትኽፈተሉ ተዓጽያቶ። እምበኣርከስ ኣቦና ኣዳም ካብ ዝወደቐ ድሕሪኡ ዝሰኣኖ ነገር ብሓፈሻ ቅድሚኡ ምስ ዝነበሮ ተጸራርዩ። ኣብ ውሽጢ ውድቀት ዓለም ኮይኑ ክሳብ ዝመውት ብመከራን ስቃይን ዝተመልአ ህይወት ይዘሕለፈ። ኣብ ገነት ከሎ ግና ካብዞም ነገራት ኩሉ ተኸሊሉ ነበረ። እቲ ናይ መጀመርያ ሰብ ኣዳም ምስ በደለ በደሉ ካብኡ ንድሕሪት ናብ ዝመፁ ወለዶታት ኩሉ ዳተመሓላለፈ ጸንሐ። ወዲ ሰብ እውን ናይ ኣዳም ናይ ዘመነት ናይ ሓጢአት ዕዳ ተሰኪሙ ጸንሐ። ዋላ እኳ ኣምላኽ ብመለኮታዊ ሓይሉ ኣብ ስጋ ሰብ ሓዲሩ ካብ ሰብ ተወሊዱ ነቲ ናይ ኣዳም ናይ ሓጢአት ዕዳ እንተደምሰሰሉ ወለዶ ሰብ ግና ነቲ ናይ ኣዳም ቀዳማይ ሓጢአት ደጋጊሙ ይገብረሎ። ሰይጣን ኣብ ልዕሊ ፈጣሪኡ ከም ዝዓመፀ ናይዚ ዘመን ደቂ ሰባት እውን ምስ ሰይጣን ብምትሕብባር ኣብ ልዕሊ ፈጣሪኦም ይዕምፁ ኣለዉ። እዚ ኩሉ ውድቀት ካብ ፈጣሪ ዝተዋሃበና ነፃ ምርጫ ብግቡእ ብዘይምጥቃምና ዝመፀ ክሳራ እዩ። ሎሚ እውን ብዙሓት ካባና ነቲ ዝተዋሃበና ዕድል ኣይንጥቀመሉን። መዓልታዊ እንዳወደቕና ናይ ነፍሲ እርጋንን ሞትን የሳቅየና ኣሎ። በዚ ምክንያት ሓጢአት ብሓደ ሰብ ናብ ዓለም ኣተወ፣ ብሓጢአት ድማ ሞተ። ከምኡ እውን ኩሎም ሓጢአት ስለ ዝገበሩ ሞት ናብ ኩሎም ደቂ ሰባት በፅሐ። ሕጊ ክሳብ ዝመፅእ ሓጢአት ኣብ ዓለም ነበረ። እንተኾነ ግና ሕጊ ብዘይነበረሉ እዋን ሓጢአት ኣይቁፀርን። እንተኾነ ግና በቲ ናይ ኣዳም ምጥሓስ መልክዕ ሓጢአት ኣብ ዘይገብሩ እኳ ካብ ኣዳም ጀሚሩ ክሳብ ሙሴ ሞት ነገሰ። ኣዳም ነቲ ክመፅእ ዝነበሩ ምሳሌ እዩ እሞ ኣዳም ካብ ዝፍጠር ኣብ 930 ዓመቱ ዓረፈ። ኣዳም ንሔዋን ዝሃባ ወርቂ ሔዋን ንሴት ሃበቶ። ሴት እውን ዕጣን ወሲኹ ንንሃ መሓላለፎ። ንህ እውን ዓጽሚ ኣዳም እንዳዓጠነ ድሒኑ ነበረ። እዚ ናይ መጽሓፍ ቅዱስ ታሪኻት ነዘንትወሉ ክኸውን ከሎ ታሪኽ ኣዳምን ሔዋንን ኣብ ዝንዛዝሞ። ኣብ ዝቕጽል ክፋል ክሳብ ንራኸብ ሰላም እግዚኣብሔር ምስ ኩላትና ይኹን። ኣሜን።